ሰላም ክቡራት ኣሕዋትን ኣሓትን፣ ኣብ ዘዘለኹሞ ሰላም ቀኒኹም ክትኮኑ ምንዮተይ እዩ። ሰላምን ፍቕርን ዝዓሰሎ ኣውደ ዓመት ከዓ የሕሊፍኩም ክትኮኑ ተስፋ ይገብር። እምበኣርከይ ሎማዓንቲ ከዓ ብኻሊእ ቪድዮ ተመሊሰኩም ኣለኹ። ሎማዓንቲ ብዛዕባ ኮምፓውንዲንግ ኢንተረስት ኢና ክንርኢ ማለት እዩ። እንታይ ኮምፓውንዲንግ ኢንተረስት ወይ ከዓ ኮምፓውንዲንግ ግሮውዝ ማለት እዩ። ንሕና ኸ ከመይ ጌርና ክንረብሕ ንኽእል ካብኡ፣ ከመይ ጌርና ኣብ ዕላማና ነውዕሎ ከዓ ክንርኢ ክንፍትና ማለት እዩ። ክሳብ መወዳእታ ናይዛ ቪድዮ ክትከታተሉኒ ይዕድመኩም ማለት እዩ። እምበኣርከይ ኮምፓውንዲንግ ኢንተረስት ክንብል ከለና ብዛዕባ እቲ ሓደ ቀንዲ ዓንዲ ሕቖ ዝኾነ ናይ ኢንቨስትመንት ወይ ናይ ስቶክ ማርኬት ኢና ንዛረብ ዘለና ማለት እዩ። ብሓቂ ንኮምፓውንዲንግ ኢንተረስት ወይ ኮምፓውንዲንግ ግሮውዝ ፈሊጥና ኣብ ረብሓና ከነውዕሎ ምስ እንጅምር ንሕና ጥራይ ደይከናስ ንወለዶ ወለዶና እውን ተረባሕቲ ዘይኮኑሉ ኣብነት የለ። ስለዚ ብሓቂ ክንርድኦ ክንክእል ኣለና ማለት እዩ። ኣልበርት ኣንስታይን እንታይ ድብሎ ንኮምፓውንዲንግ ኢንተረስት? "The eighth wonder of the world" ድብሎ ማለት እዩ። እቲ ፍሉይ ፍጥረት ናይዛ ዓለም ኢሉ እዩ ዝገልጾ ማለት እዩ። ልክዕ ማጂክ እዩ። እንታይ ይብለና ንሱ ከዓ? እቶም ዝፈልጥዎ ክረብሑሉ እዮም ይብለና፣ እቶም ዘይፈልጥዎን ዘይተረድኦምን ከዓ ክኸፍሉሉ እዮም ይብለና ማለት እዩ። ስለዚ ንሕና ተረዲእና ናብ ረብሓና ከነውዕሎ ተመራጺ እዩ ማለት እዩ። እምበኣርከይ እዚኣ ናይ ብሓቂ ቀላል እያ ክትርዳኣ ማለት እዩ። ንኣብነት ገዛ ክትገዝእ ደሊኻ ናይ 100,000 ዋግኡ ንበል። 100,000 ግን ካሽ ከተውፅእ ኣይትኸኣልካን ማለት እዩ። እንታይ ትገብር? ናብ ባንኪ ትኸይድ፣ ገዛ ክገዝእ ደልየ ትብሎም ማለት እዩ። እሶም ከዓ እንታይ ይብሉኻ? ሕራይ ፀገም የለን፣ ክንለቅሓካ ኢና 100,000፣ ግን 2% ዓመታዊ ክትከፍለና ኢኻ ወለድ ኢንተረስት ይብሉኻ ማለት እዩ። ሕራይ ኢልካ ን25 ዓመት ድዩ ን30 ዓመት ትፍርም ማለት እዩ። ን25 ዓመት እንድሕር ፈሪምካ፣ 25 ዓመት ሙሉእ እንድሕር እቲ ኢንተረስት ከፊልካዮም፣ ድሕሪ 25 ዓመት ጠቕሊልካ ትውድእ ከለኻ ክንደይ ከፊልካ ኣለኻ እንድሕር ደሚርካዮ፣ ከባቢ 50% ከፊልካ ኣለኻ ማለት እዩ። እዚ 50% ከዓ ዳርጋ 50,000 ዶላር ኮይኑ ማለት እዩ። ፍርቂ ዋጋ ናይታ ገዛ ማለት እዩ። ስለዚ በዚ መንፀር እዚ እቶም ባንኪ ኢንተረስት ኮምፓውንድ ተረዲእዎም ንዓኻ የኽፍሉኻ ኣለዉ። በቲ ሓደ ወገን ከዓ እቲ ን25 ዓመት ሙሉእ ኢንተረስት ዝኸፍል ሰብ ከዓ ኣይተረድኦን ኣሎ ማለት እዩ። ኮምፓውንዲንግ ኢንተረስት ከመይ እዩ ዝሰርሕ ወይ እንታይ እዩ፣ ኣካውንት ድዩ ወይ እንታይ እዩ እንድሕር ኢልና ግን ሕፅር ዝበለ ኮምፓውንዲንግ ኢንተረስት እንታይ እዩ እንድሕር ኢልና ኢንተረስት ኦን ኢንተረስት ማለት እዩ። መኽሰብ ኣብ ርእሲ መኽሰብ ማለት እዩ። ምክንያቱ ድሕሪ ግዜ ንስኻ እቲ 100 ዶላር ዘዋፈርካያ ድሕሪ 15 ዓመት 20 ዓመት እንድሕር ርኢኻያ ዕፅፍታት ኬንያ ትመፅእ ማለት እዩ። ካብቲ ንስኻ ዘዋፈርካዮ ገንዘብ እቲያ 100 ዶላር እቲ ዝተዋፈረ ድሕሪ ካብ 7 ዓመትን ልዕሊኡን ዳብል እናኸነ ስለ ዝኸይድ እቲ ወለድ ይበዝሕ ካብቲ ዘዋፈርካዮ ማለት እዩ። እዚ ከዓ እቲ the power of compounding interest ይበሃል ማለት እዩ። እምበኣርከይ ኮምፓውንዲንግ ቁሩብ ኮምፕሊኬትድ ድኸነ እዩ፣ ግን ብቕልል ዝበለ ክርዳኣና ብዝኽእል መገዲ ኣገባብ ኣዳልየ ኣለኹ ማለት እዩ። Let's say ኣብ ኢንተረስት ክመፅእ ከለ ክልተ ዓይነት ኢንተረስት ዘለ ማለት እዩ። ወይ ኣብ ወለድ እስኻ ኣብ ዘዋፍርካሉ ክልተ ዓይነት ወለድ ኢኻ ትረክብ ትኽእል ማለት እዩ። እቲ ሓደ ሲምፕል ኢንተረስት፣ እቲ ሓደ ከዓ ኮምፓውንድ ማለት እዩ። እዚ ሲምፕል ኢንተረስት ቀሊል እዩ ንክትርድኦ ማለት እዩ። ንኣብነት 10,000 እንድሕር ኣዋፊርካ ኣለኻ፣ ኣብ 8% እንድሕር ወሊድልካ ዓመታዊ ንበሎ፣ ቀዳመይቲ ዓመት 800 ዶላር ክኾናልካ እየን። ኣብ ካልኣይቲ ዓመት the same 800፣ ኣብ ሳልሰይቲ 800 ከማ እናበላ ይቕፅላ። ን25 ዓመት እንድሕር ፀኒሕካ ከባቢ 30,000 ይኾና ቶታል ገንዘብካ ማለት እዩ። ኣብ ኮምፓውንዲንግ ግን ብኣንፃሩ እዩ ማለት እዩ። ንስኻ ን10,000 ዶላር እንድሕር ኣዋፊርካየን ቀዳመይቲ ዓመት 8% እንድሕር ወሊደን 800 ይኾናልካ ማለት እዩ። ኣብ ካልኣይቲ ዓመት ከዓ 11,664 ይኾን ኣሎ ማለት እዩ። ወለድ ከዓ 864 ወልደልካ ኣሎ ማለት እዩ። ሕጂ ኣብዚኣ ነስተውዕል፣ ኣብዚኣ ዘለካ ነጥቢ ማለት እዩ። እዚኣ እቲያ ቀዳመይቲ ዘቐመጥካያ 10,000 ዶላር እያ ማለት እዩ። እዚኣ 800 ከዓ ዝወለደት እያ ማለት እዩ። እዚኣ ወለድን እቲያ ኦሪጂናል ገንዘብካን ስለ ዝወለዳ ብሓንሳብ ከይነን ስለ ዝወለዳ ኣለዋ 864 ከይነ ማለት 64 ዶላር ዝያዳ ከይነን። ኣብዚ ግን እቲ ኦሪጂናል ገንዘብካ ጥራይ እዩ ዝወልድ ማለት እዩ። ሕጂ ኣብዚ ኣብ ኮምፓውንድ ኣብዚ ትሕግዘካ ማለት እዩ። ኢንተረስት ኦን ኢንተረስት ማለት እዩ። እቲ ወለድ ንወለድ ናትካ ክወልድ ከለ መስቲ ቀዳማይ ዘቐመጥካ ኢኒሻል ገንዘብካ ኮምፓውንዲንግ ኢንተረስት ተባሂሉ ይፅዋዕ ማለት እዩ። ሕጂ ርእይዎ፣ ከምኡ እናበለ ክሳብ 25 ክሳብ ዓመት እንድሕር ፀኒሕካ ከባቢ 68,000 ይኸውን ኣሎ ማለት እዩ። እዚ ሕጂ ሓንቲ ነገር ካይወሰካሉ ማለት እዩ። ንኣብነት እየ ደርእየኩም ዘለኹ ማለት እዩ። Let's say ንኸይድ ንበል ኣብዚኣ እውን ንረኣያ ማለት እዩ። ኣብዚ ሕጂ ረእይዎ፣ እቲ ኮምፓውንዲንግ ኢንተረስት ኩሉ ግዜ መንእሰያቶም ቀንዲ ክረብሕሉ ዝኽእሉ ማለት እዩ። ምክንያቱ ደቂ 23፣ 24፣ ካብ ከባቢ 20 30 ዘለዉ ሰባት ሕጂ ኣብ ቅድሚኦም ክሳብ ሪታየር ዝኾኑ ብዙሕ ግዜ ኣለዎም ማለት እዩ። ክሳብ 65 ዓመት ድዩ ካልእ እንድበፅሑ ብዙሕ ግዜ ስለ ዘለዎም እንታይ ክንገብር ንኽእል? ለፀይ ኣብ ፈለማ ዓመት ረይዎ፣ እዚ እቲ ዲፖዚት ንገብሮ ዘለና ኢና። እዚ ብግሪን ደለ ከዓ እቲ ኢንተረስት ማለት እዩ። ረይዎ፣ ካብዚ 14 ዓመት እንድሕሪኡ ረይዎ ከመይ ኢሉ ይውስኽ ኣሎ፣ እንዳዓበየ ይኸድ ኣሎ ማለት እዩ። እዚ ኩሉ እቲ ኢንተረስት ረይዎ። ድሕሪ ግዜ፣ ድሕሪ 38 ዓመት ረይዎ፣ እቲ ኢንተረስት ይበዝሕ ካብቲ ንሕና ደዋፈርናዮ ማለት እዩ። ኢንፋክት ዋረን ባፈን እቲ ዝበለፀ ዓወት ዘመዝገበ ኣብ ግዜና ኣብ ስቶክ ማርኬት፣ እቲ ዝበዝሐ ገንዘቡ ካብ ኮምፓውንዲንግ ካብዚ ረኺብዎ ማለት እዩ። ንሱ ግን ብቐሊል ኣይከን ረኺብዎ፣ እንታይ ዳ ብዙሕ ዓመት ስለ ዝፀበየ ማለት እዩ። ናይ ብሓቂ እቶም ፓወር ኦፍ ኮምፓውንዲንግ ተረዲኦም ዓቕሊ ክገብሩ ዝኽኣሉ ኣብ መጻኢ ብዙሕ ዓወታት እዮም ክረብሑ ዝኽእሉ ማለት እዩ። እዚ 8% ዝበልናዮ ግን ኣብ ስቶክ ማርኬት ወይ ኣብ ሪል ስቴት ጥራይ ኢና ክንረኽቦ ንኽእል ማለት እዩ። ንኣብነት ገንዘብካ ኣብ ባንኪ ኣቐሚጥካ እንድሕር ኮምፓውንዲንግ ክኾነለይ እዩ ኢልካ እንድሕር ትኣምን ኮንካ ጌጋ መገዲ ትኸይድ ኣለኻ ማለት እዩ። ምክንያቱ ኣብ ሴቪንግ ወይ ኣብ ቸክ እንድሕር ኣቐሚጥካ 0.05 እዩ ዝወልድ ማለት እዩ። እዚ ከዓ ን20 ዓመት ጸኒሕካ ብኣንጻሩ ኣብ ኢንፍሌሽንን ካልእን ኢኻ ክትወድቕ እምበር ዝኾነ ትረብሓሉ ነገር የለን ማለት። ስለዚ ብዝተኻኣለና ገንዘብና ኣብቲ ንሕና እንፈልጦ ነገር ኣብ ስቶክ ማርኬት ርኢና ከነዋፍሮ ተመራጺ እዩ ማለት እዩ። ቶኒ ሮብሰን መቸም ሓደ ካብቶም ዓበይቲ ዕዉታት ሰባት እዩ። እንታይ ኢሉ እዩ ዝመኽረና? እቲ ዝበለጸ ነገር ክትገብሮ ትኽእል ነገር ካብ ሕጂ ኢንቨስት ክትገብር ምስ እትጅምር ጥራይ ማለት እዩ። ምክንያቱ እቲ ዝበልናዮ ኮምፓውንድ ኢንትረስት ምስ ግዜ ዝሰርሕ ዝበልናዮ ክትጥቀመሉ ናብ ረብሓኻ ከተውዕሎ ምእንቲ ማለት እዩ። ስለዚ ሓደ ሰብ መቸም ኣብ ሓንቲ መዓልቲ ከይዱ ኣብ ጂምናዚየም 10 ሰዓት ስራሕ ስራሕ ኣቢሉ ብሓንቲ መዓልቲ ኣካላቱ ክጥንክር ኣይክእልን እዩ ማለት እዩ። እንታይ ክገብር ኣለዎ? መዓልታዊ ንዓመት ድዩ ን2 ዓመት ን3 ዓመት ፈፍርቂ ሰዓት ድዩ 3 ሰዓት ብዝተኻእለ ካየቋረፀ ክኸይድ ምስ ዝኽእል እዩ ማለት እዩ። ንሕና ኸ ኢንቨስት ምስ ገበርና ብዛዕባ እቲ ገንዘብ ካይተጨነቕና ከይሓሰብና እንድሕር ገዲፍናዮ ኮምፓውንድ ንኸውን ወይ ከዓ ንኽዓቢ ግሮዝ ንኸውን እንድሕር ገዲፍናዮ ናይ ብሓቂ ተኣምራታዊ ዝኾነ ነገር እዩ ዘርእየና ማለት እዩ። ምክንያቱ ኣብቲ ፈለማ ክዓቢ ከለ ሓንቲ ነገር ኣይርእየካን እዩ ብዙሕ። ድሕሪ 10 ዓመት ልዕሊኡን ግን ካብቲ ንስኻ ዘዋፍርካዮ ገንዘብ እቲ ወለድ ወይ እቲ ኢንተረስት እዩ ዝዓቢ ማለት እዩ። መቸም ነዚ ኣብ ስእሊ ዘሎ ሰብ ዘይፈልጦ ሰብ ኣሎ ክትብል ኣይከኣልን እዩ። ምክንያቱ ኣበይ ኣሎ ኢልና ንሓር ሓቲትና ኣብዚኣ 100 ዶላር ማለት እዩ። ኣብ 100 ዶላር ከዓ ኣብ ኩሉ ዓለም ፋሕ ስለ ዝበለ የለን ዝበልኩ ማለት እዩ። እዚ ሰብ እዚ ግን መን እዩ? እንታይ ገይሩ እንድሕር ኢልና ቤንጃሚን ፍራንክሊን ይበሃል ማለት እዩ። እዚ እቲ ሓደ ካብ ነዚ ሕጂ ናይ ዘመንና ሓያል ናይ ሓያላት ኮይና ዘላ ኣሜሪካ ንዓኣ ካብ ዝረኸቡ እዩ። ቤንጃሚን ፍራንክሊን ግን ብኡ ጥራይ ኣይኮነን ዝፍለጥ ማለት እዩ። ካሊእ ሓደ ነገር ኣደናቂ ዝገበሮ ኣብዛ ዓለም ነገር ኣሎ ማለት እዩ። እሱ ከዓ እንታይ እንድሕር ኢልና ቤንጃሚን ፍራንክሊን ብ1706 ተወሊዱ ኣብ ቦስተን ትበሃል ከተማ ተወሊዱ ድሕሪ 17 ዓመት ከዓ ናብ ፊላደልፊያ ግዕዙ ማለት እዩ። ቅድሚ ምሟቱ 1 ዓመት 2 ዓመት ከባቢ ሓደ መብፅዓ ኣትይለን ንክልቲአን ከተማታት ማለት እዩ። እንታይ ገሩ? 2000 ፓውንድ ስተርሊን ኣብቲ ግዜ እቲ ከባቢ 4400 ዝሽረፍ ዝነበረ ንክልቲአን ብማዕረ መቒልዎን ማለት እዩ። ኣብ ትረስት ኣካውንት ኣቐምጥዎ እዚ ን200 ዓመት ካይትንክፍዎ እዚ ገንዘብ እዚ ይዕበ ኢልዎም ማለት እዩ። ድሕሪ 200 ዓመት ግን ኣውፂኹም እንታይ ግበርዎ ኢልዎም? ኣብ ናይ ህዝባዊ መዓላ ኣውዕልዎ ኢልዎም ማለት እዩ። ከም ዩኒቨርሲቲ፣ ላይብረሪ፣ ፅርግያታት፣ ብሪጃት ስርሑ ኢሉ ኢልዎም ማለት እዩ። ሕራይ ኢሎም፣ ካልኣይቲ ከዓ ምሳ እንታይ ኢልዎም? ተደሊኹም ግን ኢሎም ኣብ 100 ዓመት እቲ 25% ገዲፍኩም እቲ ካሊእ ክትወዝዎ ትኽእሉ ኢኹም ኢልዎም ማለት እዩ። ከምቲ ኣድበሎም ቦስተን ልክዕ ኣብ 100 ዓመት ከባቢ 390,000 ዶላር ኣውፅያ ማለት እዩ። ፊላደልፊያ ከዓ ከባቢ 171,000 ኣውፅያን ማለት እዩ። ድሕሪኡ ከዓ ከም እንደገና ን100 ዓመት ዓፅዮሞ ማለት እዩ። ምክንያቱ ን200 ዓመት ስለ ዝበሎም ማለት እዩ። ድሕሪ 200 ዓመት እተን ገንዘብ ከዓ ክንደይ እስከ ኸይነን ንክገርመኩም ናይ ቦስተን ከባቢ ኣርባዕተ ነጥቢ ገለ ሚልዮን ዶላር ኣውፅኦም ማለት እዩ። ፊላደልፊያ ከዓ ከባቢ 2 ሚልዮን ዶላር ኣውፅኦም ማለት እዩ። ጠቕላላ እተን 2000 ዘቐመጠን ቅድሚ 200 ዓመት ድሕሪ 200 ዓመት እንታይ ኣምፅአን መሲልኩም? ከባቢ 7 ሚልዮን ዶላር ክወልዳ ክኢለን ማለት እዩ። ሓንቲ ነገር ኣይወሰኸለንን። እሱ ቀደም እዩ መይቱ ማለት እዩ። ቅድሚ 250 ዓመት እዩ መይቱ እሱ። ግን ገንዘብ ናቱ ሽዑ ዝኣቐመጦ ኣብ ትረስት ኣካውንት ክሳብ ሕጂ ክንደይ ዩኒቨርሲቲን ክንደይ ኮሌጃት ክንደይ ፅርግያ ክንደይ ብሪጃትን ተሰሪሕሉ ማለት እዩ። ሕጂ እዚ ኸዓ እንታይ ዘርእየና? እቲ ፓወር ኦፍ ኮምፓውንዲንግ ኢንትረስት ማለት እዩ። ብልክዕ እዚኦም ኩሎም ሃብታማት ናይ ዓለምና ሰሪሖም ኣይኮኑን ሃብቲሞም። እንታይ ደኣ እቲ ምስጢር ስለ ዝተረድእዎ ጥራይ እዩ። ንሕና ኸዓ ብዝተኻኣለና እቲ ምስጢር ተረዲእና ኣብ ረብሓና ክነውዕሎ ምስ ንፍትን እዩ። እንታይ እቲኣ ምኽሪ ናይ ሎማዓንቲ? The earlier you start, the better result ማለት እዩ። ከምቲ ቶኒ ሮብሰን ዝመኽረና ማለት እዩ። እቲ ዝበለጸ ነገር ክንገብሮ ንኽእል ሕጂ ኣብዚ ግዜ እዚ መገድና ርኢና፣ በየን ከም ዘጠዋጻና ርኢና ኢንቨስት ክንገብር በቲያ ዘላትና ዓቕምና ማለት እዩ። ግድን ኣይኮነን 10,000 20,000 ከተዋፍር ማለት እዩ። በቲያ ደላትካ ዋላ 100 200 ማለት እዩ። ምኽንያቱ እቲ ኮምፓውንዲንግ ባዕሉ ከስርሖ እዩ። ጥራይ እንታይ set it and forget it። ሓንቲ ግዜ ሴት ጌርካ ጥራይ ክትገድፎ ክትክእል ኣለካ ማለት እዩ። እምበኣርከይ ናይ ሎማዓንቲ ቪድዮ ኣብዚኣ ወዲአ ኣለኹ። መሃሪትን ጠቓሚትን ኮይና እንድሕር ረኺብኩማ ሼር ክትገብርዋ ይላበወኩም። ኣብ ዝመዘለ ሰሙን ብኻሊእ ቪድዮ ክሳብ ንራኸብ ሰላም።